ኣርቲስት ዳንኤል መለስ ከም ዝተኣሰረ በፂሕና ኣሎ። ግን መቸም ንድኻ ዘጨንቕ ነገር ኣይሰኣኒ። መቸም ድኻታት ብኻልእ ንሽገሮ ዘለና ከይኣክል፣ ሕጂ ኸኣ ብሃብታማት ክንጭነቕ መቸም እንታይ ይበሃል ኮይኑ። እንተበዲሉካ ዓለም፣ እንተሸጊሩኪ ህይወት። ኢደይ ረድረድ እንዳበለ ከቐብላ ሻሂ። ነብሱ እናንገሰ መዓር ወለል እናፈሰሰ። ኣደይ እኮ ፍልይቲ እያ ንዓይ። ኣደይሲ ንዓለም ሓንቲ እያ፣ ንዓይ ግን ዓለም እያ። ከም ኣደይ ኣብሊጸ ዝሪኦ መን ከይህሉ እዩ? እታ ኣደይ ተዓንቂፈ ቅድሜኻ ስጥሐኒ ዘወደይ ትብለኒ፣ ኣደይ ወላዲት እያ። ህንትሸው ኢለ ይምሓርካ ትብለኒ፣ ኣደይ ወላዲት እያ። ተጨኒቐ መሬት ጽብብ ኢላትኒ ተጸናንዐኒ ኣደይ እያ። ናብዚ ደረጃ እዚ ንኽበጽሕ ጸሎት ገይራ መሬት ጠፍጢፋ ደብጽሐትኒ ኣደይ እያ። ኣደይስ ኩሉ ነገር እያ። 9 ወርሒ ኣብ ከብዳ፣ 3 ዓመት ኣብ ዝባና ጼራ ዘዕበየትኒ ኣደይ እያ። ካብ ኣደይ ኣብሊጸ ዝሪኦ መን ኣሎ እዩ? ኣደይ ዕድመን ጥዕናን ሃብኪ። 1000 ዓመት ከኣ ንበርለይ። ክፍኣን ሕሰምን ኣይርከብኪ። ጸጽቡቕ ዘበለ ኩሉ ንዓኺ። ሻኾቲ። ነጊረዮ። ክትብገስ ከለኻ ካብ ገዛ እንታይ ኢለካ? እንታይ ኢለካ? ማርሻቤዲ፣ ማርሻቤዲ ጌርካ ኺድ ዶ ኢለካሲ? ከምኡ ዶ ኢለካ? እወ። ጽርግያስ ኣይትርገጾ፣ እቲ ጸሊም ዶ ኢለካሲ? እወ። እንታይ ዲኻ ናብ ጽርግያ ዘእቱ ነይርካ? ኣጋጣሚ እንዳ ሓደጋ እንዶ ትወስድ እንዲ እንታ ሸቕላ ሓወይ። ሓደ በዛ ኣይኮነን። ነዚ ምስኪን ሰብኣይ እምበር ኣብ ዘይ ሸይጣን ክትእትዎ። እዚ ፍጥነት ነይርካ ድዩ? ዘይነበረኒ። ክንደይ ነይርካ? 10 ዝኸይድ ነይረ። 10 ፍጥነት? 10። እዚ ፍጥነት ነይርዎ። እብለካ ኣለኹ እንዶ። ምስ ኣባጊዕ ዘሎ መሲልዎ፣ ሜት እንዳረገጸ ጽርግያ፣ ጽርግያ። ኣታ ግደፍ፣ ግደፍ፣ ኣታ ሸቕዋይ፣ ዋ፣ ተኒን ሕዘለይ፣ ተኒን ሕዝዎ፣ ሕዝዎ። ጥራሕ፣ ሕወ ጥራይ፣ ሕወ ጥራሕ ዝገድፈካ ከይመስለካ። ሕዘለይ ሸቕዋይ። ስፋይ። ደሓን ወዓል። ስፋይ። ኣቤት፣ ኣቤት። ና ስፋይ። ኣቤት። ቴሌፎን ይሓዝ። ሓዝ፣ ሓዝ። ሂብኒ ኣሎ። ኩሉ ኦርኒክ ናቱ ተቐቢለ ኣለኹ። እወ፣ እወ፣ ኣነ እንደ ሓወይ ተሃሪምኒ ዘሎ ናተይ ሓዝ። ሓራ። 9፣ 10፣ 11፣ ሓራ ሒዘ ኣለኹ። ሓራ። ደሓን ወዓል። ሓራ። ስፋይ። ኣቤት። ዝበጠለይ እስከ። ሓራ። ሕዛ፣ ዝበጠለይ። ዘቢጣ ስፋይ። ደሓን ወዓል። ስፋይ። ኣቤት፣ ኣቤት። ኣመ ስፋይ። መስመር ግናይ እንዲ ደሎ። ናይ ዳዲ ክበክ። መን ዳዱ ዳዲ? ፋዘረይ። ፋዘረይ። እቲ 216። ሒዘ፣ ሒዘ። ከይደ በሎ። ስፋይ። ኣቤት። ብዛዕባ እዚ ቆልዓ ኣይትሰከፍ። ሓራሽ። ኣነ ግን ልበይ ጽቡቕ ስለ ደየለ፣ ደቂቕ ደቂቕ ምዝባጥ ከድልየኒ እዩ። ደውለለይ። ክከታተለካ እየ ደሓን። ተኸታተለኒ። ክከታተለካ። ሞራለይ ምሳይ የለን። ሕራይ ደሓን ኣጆኻ። በጃኻ ስፋይ፣ ድውል ድውል ኣብለለይ። ክድውለልካ እየ። ደሃየይ ይግበር ስፋይ። ኣብ 5 ደቂቕ ክድውለልካ እየ። ሕራይ። ከይደ በሉ ደሓን። ሕራይ ስፋይ። ስፋይ። ኣቤት። ስፋይ፣ ቻው እየ ዝብለካ ዘለኹ። ሕራይ፣ ስፋይ። ቻው። ሕራይ ስፋይ። ደጋፊት ህግደፍ ኣፍቂርኩም ትፈልጡ ዶ? እስከ ሓደ ሓደ በሉ። ናብ ደጋፊት ህግደፍ ኣፍቃሪተይ። መጀመርታ፣ ካብቲ ከም ዲጋ ዓዲ ሃሎ ዝስፍሓቱ፣ ከም ድፋዕ ዘላምበሳ ዝዕምቆቱ ማህደር ልበይ ዝነቐለ ዝሑል ሰላምታይ ተቐበሊ። ፍቕርኺ ልክዕ ከም ኲናት ባድመ ሃንደበት ኣብ ልበይ ካብ ዝፍንጀር መዓልቲ፣ ነብሰይ ልክዕ ከም ቁጠባ ኤርትራ እንዳዓበረ ይኸይድ ኣሎ። ኣብዛ ዓለም ኣነ ብዘይ ብኣኺ ክነብር ማለት ልክዕ ከምቲ ኤርትራ ብዘይ ኢሳያስ ማለት እዩ። ይኹን እምበር፣ ናፍቖትኪ ኣብ ልበይ ልክዕ ከም ዋጋ ባንን በርበረን ዕዳጋታት ኣስመራ እናወሰኸ ይኸይድ ኣሎ። እቲ ካብ ቅርጺ ጎቦታት ሳሕል ዝጽብቕ ቅርጺ ቁመናኺ ኣብ ቅድሚ ዓይነይ ምኽዋል ኣብዩኒ። መቸም ንድኻ ዘጨንቕ ነገር ኣይሰኣኒ። መቸም፣ ድኻታት ብኻልእ ንሽገሮ ዘለና ከይኣክል፣ ሕጂ ኸኣ ብሃብታማት ክንጭነቕ መቸም እንታይ ይበሃል ኮይኑ፣ እዚ ትርእይዎ ዘለኹም ንፉዕ፣ ንፉዕ፣ ንፉዕ ተጻዋታይ ኩዕሾ እግሪ ኮይኑ ላሚን ያማል ይበሃል፣ ሰሚዕኹሞ ትኾኑ ኢኹም። እዛ ጓል ከኣ ጓል 25 ዓመት እያ። ጓል 25 ዓመት ኣርጀንቲናዊት እያ፣ ደራፊት እያ፣ በቃ ደራፊት እያ። ሃብታም እያ ከኣ፣ ካብኡ ንሳ ትህብትም ማለት እዩ። ሕጂ፣ እሱ ኸኣ 18 ብቐዳማይ ዕድመ መሊኡ ማለት እዩ። ወዲ 18 ንጓል 25 ዓመት፣ እወ። ገንዘብ ከኣ እሳ ካብኡ ንላዕሊ ትህብትም ማለት እዩ። እሞ እንታይ እዩ ዘጨንቐኩም ደኣ? ማለት እሳ ልዕሊኡ ትህብትም፣ ብዕድመ ከኣ እሳ ካብኡ ትዓብዮ፣ ኣለይ መለይ ትብሎ፣ እንታይ እዩ ዘጨንቐኩም እንተ ደኣ ኢልኩምና ግን፣ እቲ ታለንት ናቱ፣ እቲ ክእለት ናቱ ካብ ብንእሽትኡ እንተ ደኣ ደድሕሪ ደቂ ኣንስትዮ፣ ደድሕሪ ደቂ ኣንስትዮ እንተ ደኣ ኮይኑ፣ ግናይ እያ እዚኣ፣ ግናይ ክቡራት ተዓዘብቲ። ንሕና ከም ሜሲ ኮይኑ ተካኢ ሜሲ ክኾነልና ንጽበ፣ እንተ ደኣ ከም ኔማር ጥውይ ጥውይ እንዳበለ እንተ ደኣ ርእዮ፣ ካብ ደቂ 18 ዓመቶም ርእይዎም፣ ከመይ እቲ ኢዱ ኣበይ ሒዝዎ ኣሎ ርእዩ ክቡራት ተዓዘብቲ። ከመይ እቲ ኣነስ ከመይ እዩ? ንሕና ደቂ 18 ዓመት ከለናስ ከምዚታት እንድዒ? ከመይ እያ እዛ ዓለም እዚኣ? ከመይ ንሕና ንህልናኩም ብንእሽቶና ጥሮታ ወጺና ነጸላና ጌርና፣ ገለ ከኣ ገና ብንእሽቶኦም እዚ ኩሉ ነገር ይሰልጦም ኣሎ። ብንእሽቶኦም ኩሉ ነገር ይሰልጦም። እዋ፣ ሕጂ ሕሉፍ ሓሊፍና ድኻታትስ በቃ ክንጭነቕ ሓዲርና። በቃ እቲ ናቱ ደድሕሪ ኣዋልድ ምኻዱ ብንእሽትኡስ በቃ እቲ ታለንቱ ከየጥፍኦ፣ እቲ ክእለቱ ከየጥፍኦ፣ በቃ ከጨንቐና ሓዲሩ። ኣነስ እንታይ ተረዲእኒ? በቃ ወላ ድኻስ ብናይ ሃብታማት ክጭነቕስ ይሓድር እባ እዩ። እ? እምበር ሃብታም እንዲ እኹል ገንዘብ እኳ ዳርጋ ኣጥርዩ እኳ እዩ። እኹል ሽም እኳ ኣጥርዩ እኳ እዩ። ግን ንጭነቐሉ ካልእ እንደሊ ካብኡ፣ ካልእ ካብኡ ንጽበ። እወ፣ ኣይሰኣንና። ጋዜጠኛ ነሽነሽ ካብ ሃገረ ጀርመን። ኣታ ጓሓፍ ንዓውጻእ! ንዓውጻእ! ኣታ ሰራቒ ንዓውጻእ! ኣታ ሰራቒ ንዓውጻእ! እንታይ ዲኻ ክትገብር ወዲ ተጊፍካዮ? ኣይድርበይ ኣታ! ኣይድርበይ! ኣይድርበይ ኣታ! ኣይድርበይ! ኣይድርበይ! ዋይ! ኣይድርበይ! ዋይ! በስመ ኣብ እንደበለ። እቲ ቀደም ሰጥ ኢለ ዝኸድክዎ ኣኽሎ ሓራይ ዶ? ሕሉፍ ሓሊፉ ሎምስ ካልእ ወደይ ከብክዮ? ዋይ፣ ድሮ መጺስ፣ ድሮ ሰላም ሲኢና እዛ ገዛውቲ። ኣንቲ ብኻብኡ ተኣሲሩልና ነዊሕ ገይሩ። ዘይመሃር። እንታይ ደኣ ክገብር ደሊኽዮ? ወዲ ድሙ ከም ቀደሙ እኮ እዩ። እምበር ዝዕረ ተዝኸውን ካብኡ ተዓሪሙ ወጸ ነይሩ። እዚ ግን ደንቆሮ እዩ፣ ደንጎላ። ኣብዛ ገዛይ ገጹ ጥራይ ምጻእ ክርእየኒ ኢኻ። ዋቲ ነዚ ባህር ተዝቐትሎ እኮ ኢደይ መዕረፍኩ። በጃኺ ኢለኪ ግደፍዮ። ንዓኺዮ በቃ። እዚ እንታይ ዶ ስራሕ ኣለዎ እዩ? ንስኺ ግን ሰላም ጌርኪ ሰሪሕኪ ውላድኪ ተዕቢ። ዋቲ እንታይ ክገብር? ዋ፣ ናይ ብልብኺ ዲኺ? እዚ እንታይ ዶ ስራሕ ኣለዎ? ኣብ ገለ ጸልማት ጸኒሑ ብትን ኣብለኪ። እወ፣ ደሓን ይፈትን። ኣነ ኸኣ እንታይ ይገብር ሽዑ ክትርእይኒ ኢኺ። ንዑ ጥራይ ተስማይ ቀርብለይ ነብሰይ ክሕጸብ። ኦ፣ ሕራይ በል። ስማዕ ወዲ ምጽላል፣ እዚ ካንቸሎ ሕጂ መጺእካ ኣይትረብሾ። ጽጋብካ ተልዩ ካብ ካልእካ ከይድካ ግበሮ። ነግረካ ኣለኹ ኣነ። ያ ደይ ስራ ሸለል እንደበላና። ባዕ። ስቕ በል ንስኻ ኸኣ። ብእፍ ላድሮን ካቲቦታት ሞክ ንብል ኣይኮንናን። ኣነ እኮ ናይ ምጽላል ሕድሪ ከቢዱኒ እምበር ኣብዛ ገዛይ ሓንቲ ለይቲ ይመሓደርካን። ያ ብፈጣሪኽን ብቆርቆስ። ያ ብቆርቆስ ሸለል በላና ያኻ ሕጂ ሰዓቱን እዩ። ኣልግስ፣ እንታይ ትፈልጦ እስኻ ፈጣሪ? ኣበይ ትፈልጦ ኸ ጨርቆስ? ነጊረኩም ኣለኹ ኣነ። ዋእ። ከመይ ከተግጋካየን ወደይ? ባዕ። ተረጋጋእ ዝዓርኪ። ኣታ ወዲ ምጻል ዓርከይ ተረጋጋእ እንዶ ባዕ። ያው። ናበይ? ያ ኬፍ ማዕ እንዲያ ከምዚ ኢልካ ቆለ ከም ዞና ገልጠምጠም ገለ መለ። ያ ሸለል ነበል ኣታ ወዲ ምጽላል። ኣታ መን ናባይ ኢልካ? ናበይ ደኣ? ካብዛ ሰበይቲ እየ ክርሕቕ ደልየ። ከምኡ እንተኾንካ ናይ ሞኾይስ። ሽቢዎ ደ። ከይድና ወሪርናዮ ንፈልጥ ህዝቢ የለን ኣብ ታሪኽና። ንሕና መጺኦምና ኣእጋሮም ሴርና ኸኣ ገዝኦም ሰዲድናዮ። ሲምፕል እያ እቲኣ ሎጂክ ናትና። ሕጂ ንሕና እንታይ እዩ መትከልና መሲልኪ? ንዘይተንከፈና ኣይንትንክፍን ኢና። ዝኾነ ወገን ኣንጻር ህላውነትና፣ ብፍላይ በቲ ደምና ዘፍሰስናሉ ባሕርና፣ ብልኡላውነትና እንድሕር ዋጋ ዕዳጋ ገይሩ፣ ኖ ማተር መን እዩ እቲ ሰብ፣ ኖ ማተር ዋት፣ ኣየገድሰናን እዩ መን እዩ እቲ ሰብ። ኣብ ዘለዎ ከይድና ካብታ ዘለዋ ኩርሲ ስሒብና ነውፅኦ። ካልእ ስራሕ የለን። ምኽንያቱ ንኻልእ ሰብ እቲ ባሕሪ ሰማያዊ ሕብሪ እዩ ዘለዎ። ንዓና ግን ደምና ኣለዎ፣ የዕፅምትና ኣለዎ። ኣብ ትሕቲ ዝኾነ ይኹን እዋን ከዓ ዋላ በዚ ንኣዳም ካብ ገነት ከስጉግ ዝኽእል ፅባቐ ክጓል ዓፋር ነብሲ ኣብ ዋጋ ዕዳጋ ኤርትራ ልኡላውነት የለን። በስመ ክንከይድ ንኽእል ኢና። ናይ let me finish። ሕጂ እንታይ ክብለኪ ኣለኒ መሲልኪ? እቲ ሓሳብኪ ኣብ ኢትዮጵያ ዘለኪ መትከል ናይ ህወሓት ዘለኪ ጉዳይ ናትኩም ጉዳይ ኣብ ውልቃዊ ናይ ኢትዮጵያ ጉዳይ። ኢትዮጵያ ግን መዓስ እያ ትጠፍእ? ኢትዮጵያ ኩሉ ግዜ ገዛኣ ገዲፋ ገዛና ክትርኢ ከላ እያ ትጠፍእ። ኣርባዕቲኦም መንግስታት ካብ ስልጣን ቁልቁል ኣፎም ዝደፋእናዮም ኣክንዲ ነታ ኢትዮጵያ ዝብልዋ የዕብዮም፣ ኣክንዲ ንዓኣ ዝጥርንፉ ኩሉ ግዜ ናብ ኤርትራ ክጥምቱ እዮም ዝሰዓሩ። መንግስቱ ሃይለማርያም ናይ ገዝኡ ዕዮ ገዛ ገዲፉ ንኤርትራ ምስ ጠመተ ናበይ ሰፊሩ? ዚምባብወ ኣስፊርናዮ። ህወሓት ሕጂ ደሓን ካልእ ፖለቲካ ክንከፍት ኣይንደልን፣ ግን ህወሓት ብዓቕሙ እውን ኢንፋክት እሞ ሕጂ ስምዐኒ፣ ሕጂ ተሳዒርኩም ኢኹም። ሕጂ ሓይሊ የብልኩምን። ፅንሒ ፅንሒ። ኩሉ ግዜ እንታይ ኣሎ ምስልኪ፣ ሓይሊ የብልኩምን እንዳበልና ኢና ንህሉ። ሓይልና ንገረብ ዘይረአ ሓይሊ እዩ ዘንቀሳቕሶ፣ ንሱ ድማ ንፋስ እዩ። ሓይሊ ህዝቢ ኤርትራ ድማ ከም ንፋስ እዩ፣ ኣይትሪኦን ኢኻ። ህዝቢ ኤርትራ ክበኣሰካ ከሎ ኣይትሪኦን ኢኻ። ኣውዲቑ ኣእጋርካ ሰይሩ ዓዲ ውዕል ምስ ገበረካ ጥራሕ ኢኻ ትፈልጥ። ውሑዳት እዮም፣ ዓቕሚ የብሎምን። ህዝቢ ኤርትራ እንድሕር ዳ ብልኡላውነቱ መፂኻዮ፣ ዋላ ኣብቲ ዝፀንከረ እዋን ሓሙሽተ ሰባት እዮም ወንበዴ ኣለዉ እሰርዎም ተባሂሉ ሓደ ግዜ ደርግን ደቂ ራያ ሰዲድዎም። ሸፋቱ እዮም ነይሮም፣ ስኺዱ ኪዱ እሰርዎም ሓሙሽተ ኢልዎም። ኣሲርና፣ ሒዝና፣ ማሪኽና ንዓዶም ሰዲድናዮም። ገመድ ሂቡ ሰዲድዎም፣ ያይ ኣባጊዕ ተረኺብና። ደርጊ ኣብ ኣፍሪቃ ዝሓየለ ሰራዊት ነይሩ ብዓቕሙ። ቁልቁል ኣፉ ደፊእና ዚምባብወ ኣስፊርናዮ። ህዝቢ ኤርትራ የስ ተዓንቂፍና ክንከውን ንኽእል ኢና፣ ቁሩብ ወዲቕና ክንከውን ንኽእል ኢና። ንማንም ሰብ ኣብ ዝደለናዮ ሰዓት ግን ብፍላይ ፀረ ልኡላውነትና እንተኮይና ማለት እዩ፣ ኣስተውዕልላ፣ ናብ ገዛና እንተጠሚትኩም ክድምሰስ ጥራሕ እዩ ዝኽእል። ዓፋር ከዓ ብቐዳማይ መን ኢኹም ትብልዎ? ካብ ዓፋር ከዓ ሰጊሩ ኣሎ። ባይ ዘ ወይ ንእግረ መንገዲ ናብ ኢሳያስ ከይዱ ኣሎ ሓደ ኣመሓዳሪ ድዩ ዋላ ሚኒስተር ዝነበረ። ስለዚ ፖለቲካ ቀርኒ ኣፍሪቃ ከዓ ከም ዳማ ኢና ንፃወቶ። ኣታ ዓንጃል፣ በዝን ወዲ ከምዝን ኢለ ንቐርበኻ ከም ዘለዋስ ኣይስወጠካን እዩ ማለት ድዩ? እዋ፣ እዚ ዝሓታና ዘለዋ ገንዘብ እኮ ምስቲ ድመለሳልና ኣዝዩ ውሑድ እዩ። ገንዘብ እንድሕር ኮይኑ ድላየንስ ናይ ቀደም ድይወፍዶ። ኣይምሰልካ። ዕላማ ዝበሃል ነገር ኣሎ። ብመንገድኻ ገይረን ወነንቲ ዝዓበ ሃብቲ ክኾና ደልያ ስለ ዘለዋ እየን ኡፍ ኡፍ ዝብላኻ ዘለዋ። ሕጂ ትብኒ ዲኻ ኣይትብኒ? ዘይትሓስቦ እኮ ኢለካ እየ። ኣይትብኒ ዲኺ? ኣይበካን እየ። ንኻልእ ተስንደት ግን ንኸስክን እየ። ኪድ። ኣትኸይድ ዕስር በል። ስሉ። መበልጦ። ስሉ ባዶ ዘዘርከ ክብለጸሉ። ስሉ ሰብ ጸለዋ። ኣብኣ ከለኹ ምስኣ ልግባ ኣቢለ ነዞም ሕጂ ዘለና ወለዶ መንእሰያት መንገዲ ዓወት እንታይ እዩ ክትብለና ትኽእል? ከም ሓጎስ። ካብኣ ዋላ ሓንቲ ሳውንድ ደጊምካ ኣሊኻ ግን ሓደ መንእሰይ ናብ ዓወት ክበጽሕ መጀመርታ ጥዕንኡ ክሕልው ክኽእል ኣለዎ። ሓደ መንእሰይ ሙሉእ ጥዕና ዘይብሉ ናብ ዓወት ወይ መንገዲ ዓወት ክበጽሕ ፈጺሙ ይክእልን። ኣብ እንዳ ሹሻ ዝውዕል፣ ኣብ እንዳ ጫት ዝውዕል፣ ኣብ እንዳ ወልፍታት ዝተፈላለየ ዝውዕል መንእሰይ፣ መጽሓፍ ከንብብ ዘይክእል፣ ፈጺሙ መጽሓፍ ምግንጻል ዘይክእል መጀመርታ ጥዕንኡ ክሕልው። ኣነ ዘሕዝነካ እዩ፣ ኣብ ስደት ነዛ ተሰኪምካያ ዘለኻ ነብሲ ዘይሓገዝካ፣ ብጥዕና፣ ብዕረፍቲ፣ ብኹሉ ነገር ንስድራ ቤት ክሕግዙ 24 ሰዓት ድፍእ ዝበሉ እሞ ኣብ መወዳእታ ህይወቶም ዝሰኣኑ እፈልጥ። ስድራ ቤት ንምሕጋዝሲ እዛ ሒዞማ ዘለዉ ነብሲ ብምጉዳእ ዝመስሎም ብዙሓት ዝተጋገዩ ሰባት ኣለዉ። 24 ሰዓት ትራክ ይዝውሩ፣ 24 ሰዓት ጋዝ ስቴሽን ዝሰርሑ፣ ዕረፍቲ ዘይብሉ ክልተ ስራሕ ዝሰርሑ እውን ኣለዉ። ሓንቲ መዓልቲ ስፖርት ይከዱን እዮም። ሓንቲ መዓልቲ ጥዕናኦም ተራእዮም ኣይፈልጡን እዮም። ኣብ መወዳእታ እታ ንኹሉ ስድራ ትሕግዝ ዘላ ነብሶም ስለ ዝረስዕዋ ሓደ መዓልቲ ንዖም ጠልሞ እሞ ኩሉ ስድራ ብሰንኪ እዚ ይለኻኸም ማለት። ስለዚ ስድራ ንምሕጋዝ መጀመርታ ነብስኻ ብጥዕና ምሕላው። ነዛ ምሳኻ ዘላ ነብሲ ዘይሓገዝካ ንስድራ ክትሕግዝ ትኽእል ኢለ ኣነ ኣይሓስብን። ስለዚ እኹል ዕረፍቲ ትረክብ፣ ንነብስኻ ቅድም ትከናኸን፣ ምእንቲ ስድራኻ ክጥዕሙ። ጽባሕ ንግሆ ንስኻ ብጭንቂ፣ ብጎደሎ መኣዛ፣ ብጎደሎ ዕረፍቲ ሞይትካ ሬሳኻ ናብ ስድራ እንድሕር ከይዱ፣ እታ ብኣኻ ጥወር ዝነበረ ስድራ ተደፊና ኣላ ማለት። ስለዚ ምእንቲ ስድራኻን ደቅኻን ክሕሾም ኢኻ ነብስኻ ትከናኸን። ስለዚ ኣብነት እየ ከምጽአልካ ደልየ። መጀመርታ ጥዕናኻ ትከናኸን። ሽዑ ናይ ዓወት መንገዲ ከምቶም ደገዛውትና ቦርጫማት ኮን ደም ብዝሕን ሽኮርን ዘይብሎም ምስ ኮንካ፣ ምስ ኣረጋገጽካ፣ ጥዕናኻ ሓደ ናይ መንገዲ ዓወት ጀሚርካ ኣለኻ ኢለ ሓስብ። ደሓር እቲ ካልኣይ ዝመጽእ ነቲ ንስኻ ደሊኻዮ ዘለኻ ራእይ እሙን ዲኻ እዩ ዝመጽእ። እምነት ኣለካ ድዩ? እቲ ክትከዶ ደሊኻ ዘለኻ መንገዲ፣ እቲ ክትበጽሖ ደሊኻ ዘለኻ ዕላማስ ብርግጽ እሙን ዲኻ? ርግጸኛ ዲኻ? ኣጽኒዕካዮ ዲኻ? ንስኻ ንዕኡ እሙን፣ እሱ ንዓኻ እሙን ድዩ ክመጽእ ዘሎ? እምነት is very important ኣብ ዓወት። ኣብ ዕዉት ሰብ እምነት ብጣዕሚ ቀዳማይ መድረኽ እዩ ዝወስድ። ብድሕሪ እዚ ክትከዶ ደሊኻ ናይ ዓወት ዕላማ እንታይ ዓይነት መስዋእቲ ኢኻ ክትከፍሎ፣ እንታይ ዋጋ ኢኻ ክትከፍለሉ ትኽእል? ተዋላዋሊ ዲኻ፣ ፈራሕ ዲኻ፣ ወይስ ርግጸኛ ኢኻ እዚ ዝሓተካ ዘሎ ኩሉ ቻለንጅ ሓሊፍካ ኣብኡ ከም ትበጽሕ? እቲ ዝሓተካ ነገር ትምልስ ዲኻ፣ ትኸፍል ዲኻ ከኣ እቲ ካልኣይ ይመጽእ ማለት እዩ። እዚ እንድሕር ዘይትገብር ኮይንካ ኣንጻር ኮይኑ ኣሎ ማለት እዩ። ሓሳብካ ካልእ፣ እቲ ትኸዶ ካልእ ኮይኑ ስለ ዘሎ፣ ከምዚ ንብረት ኣብ መርከብ ጽዒንካ ናብ ወደብ ዘፋንኻስ ኣብ ኤርፖርት ኮይንካ ምጽባይ ማለት እዩ። ከምኡ ትብል ምስላ ናይ ሓደ ነይሩ። ስለዚ ንዕላማኻ እሙንን እትኸፍሎ መስዋእቲ ርግጽን ምዃን ናብ ዓወት የብጽሑኻ ኢለ ይሓስብ። ስለዚ ሓባ ሳይሞን ጎይታ ጠባይ፣ ንኹሉ ሕራይ በሃላይ ብዘይ ኣፈላላይ፣ ብላምባዲናን ሽምዓን ደሊና ኮይና ስኢናካ። እንታይ ክገብር? ቢዚ ስራሕ እንዲ ፈልከት ምባል ኣቢኒ። ዋ፣ እሞ ቁሩብተይ ምስ ኣዕሩኽትኻ ፍርቂ ሰዓት፣ ሰዓት ዕድል ዘይህብ ድዩ? ቁሩብ ድዩ ዘይሰድድ? እንታይ ደኣ ዛምበይተይ? ኣፍቂርካ ኢኻ መስለኒ ብሪ። ዋ፣ ናይ በሎ ፍቕሪ፣ ቅጫ ፍትፍት ከቑርሰካ ኢላትንስ ቅጫ ፍትፍት ክንቆርስ ንኸይድ ኣለና እምበር። ቁርሲ? እዋ። ቅጫ ፍትፍት? ቅጫ ፍትፍት፣ እዋ። ዋይ፣ እሞ ምሳይ እንደ ደኣ ይምሓሸካን። ናበይ? እታ ዴኒማርክ ትቕመጥ ጓል እሞይ። እዋ። እቲ ገዛ ወዲኣቶ መመረቕታ ትገብር ኣላ። ናይ 200,000 ንምግቢ ጥራይ ኣውፂኣትሉ ኣላ። 200,000 ንምግቢ? እንታይ ኢኻ ትዛረብ ዘለኻ? ስጋ ብስጋ፣ ዓሳ ብዓሳ፣ ደርሆ ብደርሆ። ግደፎ ፍሬታት፣ ኣሕምልትታት ተፈላለየ ይብለካ። እሞ ሰብሲ ብሚኑ እዩ ክበልዕ ማለት እዩ፣ ሚኑ እንዳረኣየ ክእዝዝ። ግደፎ እንዶ እንታይ ድየ ዝብለካ ዘለኹ፣ ልክዕ ከምዛ ወርቂ ኢኻ ተጠሚዕካ ክትወፅእ። ዋዕ! ወስካ ክትቅይር ኢኻ፣ ሂዳኒ። ኣነስ ምሳይ ተትቋደስ ምሓሸካ። ዋ፣ ይቋደስዎ እንታ ሳይሞን፣ ይቋደስዎ። ስማዕ እስኪ፣ ኣነ ግዳ ሓውኻ ጓና እንዲ ክበልዖ ተቐሪቡ ዘሎ። ኣነ ዘይተቋደስኩ ደኣ ምሳኻ መን ክቋደስ? እቋደስዎ። እሞ ነዛ ቆልዓ ደኣ ከመይ ጌርካ ከተፋንዋ ኢኻ? መን? ገዓት? ገዓት ሽማ። ገዓት እያ እምበር ዝያዳ ቅጫ ፍትፍት እንዳበልዐት ደኣ እንታይ ደሊኻ? ኣይትሪኣን ኣለኻ ቦኺዓ ነብሳ? ልዋም። ብርሃነ፣ ደው እኮ ኣቢልካኒ። በቃ ደው ኣይትበሊ ኪዲ። ሳይሞን ዝበልኩኺ ንሱ እዩ እቲ ዓርከይ። እዚ ኩሉ ክጽበየካ ጸኒሐ? እሞ እትረፈኒ ቅጫ ፍትፍት ይትረፈኒ። ስራሐይ ይዓብየኒ። ቢዝነሰይ ይዓብየኒ። በላዒ ነፋሒቶ። ኪዲ ሕለፍዋ። ስራሐይ ዝዓብየኒ ዋላ ናትኪ ቅጫ ፍትፍት። ስማዕ እስኪ። ደሓር ብልዒ ጥራይ ዲኻ መሲልኳ? ካልእ ኸ እንታይ ኣሎ? ነዚ ዓርክኻስ ምቕሉል ዘይተፋልጠኒ እንዳልካ ተትዕበኒ። ወይለይ፣ ትፈልጠኒ ድያ? ኢዳ ዘይትፈልጠካ። ወይለየከይ፣ ጽብቕቲ ድያ ኸ? ካብ ኩቱር ምጽብቓ ማርያም ዴኒማርክ እዮም ዝብሎ። እዋዕ። ዋ፣ እንታይ ትዛረብ? ምሳ። እዋ። ኣብ ሳሎን። እዋዕ። ኣብቲ ሳዕሪ ናይ ካንሸሎ። እዋዕ። ኣብቲ ኮረድዮ። ብቕድሜኻ፣ ብጎንኻ። ዋ፣ እንታይ ይገብር? ክስእለካ። ጽብቕ ወረ ተሳኢለ ኣይፈልጥን እየ ሳይሞን። ጽብቕቲ። በቃ፣ በቃ፣ በቃ። እሞ ኣንታ ሰብ ካብ ኩሉ ጽናሕ በል ንኺድ። ኣነ። ሰብ ካብ ኩሉ ጽናሕ እንታ ወዲ። ግርም እምበር እዩ። ሪም እንታይ ኣለካ ኢኻ? ዋ፣ ኣረ እታ ወዲ እንታይ ንኹሉ ሰብ ይጥዓሞ በሃላይ። እንታይ ይብል ተውሳኺተይ? ሓወይ፣ ሓፍተይ፣ አ? ናይ ብሓቂ። ወዲ ሓትነይ፣ ወዲ ኣሞይ። ካልእ እንታይ ይብል ተውሳኺተይ? ካልእ እኮ ይብልን እየ። ሪም፣ ቻው። ወይ፣ ኣታ እቲ ግብጃኸ፣ ናይ ምሳሕ ግብጃኸ ሳይሞን? ድራር ተቐይሩ ኣሎ። ኣነ ኸዳ ምስ መን ክኸይድ? ሳይሞን! ኣታ ደርሆ! ሳይሞን! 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 ኣታ ሳይሞን! እቲ ስጋኸ! ሙሽ ደርሆ ኢልካ ሳይሞን! ኣታ ሳይሞን! ሳይሞን! ክትሪኦ ካብ ዘይትደሊ ዓይንኻ ክትዕምት ትኽእል ኢኻ። ክስምዓካ ካብ ዘይትደልዮ ግን ልብኻ ክትሽፍን ዝከኣል ኣይኮነን። Which means ንሓደ ሰብ ብሎክ ጌርካዮሲ ካብ ልብኻ ኣውጺኻዮ ማለት ኣይኮነን። ይመስለካ እዩ። ሞሽን እዩ። ከምዚ ስምዒትን ከብድን ጠላማት እዮም ጋይስ። ከብዲ ከይትኣምንዋ። ፋዱስ ኣብሊዕኹማ ሰዓት 6 ሃቡኒ ትብለኩም። ከመይ ዝበለ ፒሳ ኣብሊዕኹማ በቃ ካልእ መዓልቲ ካልእ ትሓቶ። ልክዕ ሞሽን ከኣ ከምኡ እዩ፣ ስምዒት እዩ። ሕርቃን ሎሚ ይጸንሕ ጽባሕ ይገድፈካ፣ ይቀያየር እዩ። ኔቸር። እንታይ ኢኻ ደይሊ ትገብሮ መዓልታዊ ስራሕካ ኣብ ኣስመራስ እንታይ እዩ? ኣዎ፣ ወላ ሓደ። ደቂሰ ውዕል ገለ ምሸት ከኣ ምስ ጀምዓ ሻሂ ሰቲ። ኦኬ። ስራሕ። ክንደይ ዓመትካ ኣበይ? 29 ገይረ ኣለኹ። 29? 29 ዓመትካ ደቂስካ ትውዕል፣ ደሓር ሻሂ ትሰቲ። ኬፍ ኣለዎም ጆሆም። እንታይ ሒዝካልና መጺኻ ኣለኻ? ሎማንቲ ስታንድ ኣፕ ኮሜዲ። ኦ፣ I can see። ጀምር በል። ኦ፣ ቴንክ ዩ። ሽመይ ኣቤል ተስፋ ይበሃል። ከምዚ ኣብዚ ሕጂ ሰዓት ከምዚ ተስተውዒሉ ዶ? ኣብ ክለብ ገለ ክትከይድ ከለኻ በቃ እቲ ንኣሹ ገለ ሰብ ገለ ኖርማል ኢኻ ትርኢ ሕጂ። ሕጂ ብቐዳማይ ምስ ሓንትስ ተራኺበ ኮፍ ገለ ኢለስ ኖርማል የዕላ ነይረ። ሕጂ እንታይ ኢላትኒ፣ እንታይ ደኣ፣ ክለብ ትኣቱ ዲኻ ገለ ኢላትኒ። ኦ፣ ያቴ ገለ ገለ ኢላ። ሕጂ ንእሽተይ ስለ ዝኾነት ኣይተጸቡኻን ኣነ። ሕጅስ፣ ኣነ ከማን ይኣቱ እየ ገለ ኢላትኒ። ናይ ብሓቂ እንታይ ቴምፖ ክትጻወቱ ማለት ድዩ? ገለ ኢለ። ኦ፣ ቴምፖ ገለ እጻወት እየ ገለ ኢላትኒ። ወይ ከኣ ኤክስፖ ክትኣቱ ዲኺ ገለ ኢለ። ኦ፣ ኤክስፖ ከማን ኣቱ እየ ገለ ኢላትኒ። እሞ እንታይ ደኣ፣ ኣብታ ናይ ሰለ ዲኺ ትኸዲ ዋላ ኣብታ ናይ ብሓቂ ኣብቲ ክለብ ዲኺ ትኸዲ ገለ ኢለ። ኖ፣ ኖ፣ ኣይኮምኡ፣ ኣይትላግጽ ገለ ገለ ኢላትኒ። ሕጂ፣ ብጣዕሚ ሳይ ገይረ ዶ? ሶሪ። ሕጂ እንታይ? ነርቨስ ኬንካ ኣለኻ መጀመርያ። ነርቨስ ገይረ። ወሓዚት ናይ ዓለም ድፈትወኪ ኣደ ደቀይ መተዓቢተይ ክትኮኒ ተመኔ ረኺበኪ። ጸሃይ ናተይ ናይ ዓለም ዝፈትዎ። ዘሕለፍናዮ መከራ ናይ ፍቕሪ ኬሚስትሪ ነይሩ፣ ሕጂ ግን ብፊዚክስ ክዛዝም እዩ። ብኤሌክትሪክ። ኩሉ እኳ ድሕሪ መርዓና ነርክበሉ እንተኾንና፣ መተኣማመኒ ግን ብኤሌክትሪክ። ዓሰይ፣ ዓሰይ ብኤሌክትሪክ። ኣምፐር፣ ሬዚስታንስ፣ ኦም። እዚ። ፖዘቲቭን ኔጋቲቭን ብኤሌክትሪክ። መጻኪ ኣሎ? እወ፣ ንዓኻኸ? እወ፣ መጻኒ ኣሎ። ከመይ ይስምዓካ ኣሎ? ካብ ጽፍሪ እግረይ ስጋብ ጸጉሪ ርእሰይ ተዘ ዘብለኒ ኣሎ። መጺለይ ድዩ እምነ ኪዳኑ ብልቢ ዝምዘን ከም ንሱ ኮይኑ። ስለምንታይ ከረመለ ዘብዝሕ ስከ ናብራ የበይ ትሑት ስለ ዝኾነ ብኡ ዝምቅር ሽኮር ያጎ፣ ኖ፣ ኖ። ብኡ ወላ እቲ ናብራኻስ ብኡ ዝምቅር ኮይኑ ይስምዓካ። ደሓን ወላ ሓምሊ ብላዕ እምበር፣ ሓምሊ ብላዕ እምበር ጥዑም ከረሜለ ኣለካ ኣሎ። እቲ ሓምልስ ሓሪቕካ ኢኻ ትበልዖ፣ ኖ። ምኽንያቱ ሓደ ነገር ክትገዝኦ ስለ ዘይትኽእል። እዚ እቲ ምስኣን እኮ ጨሪሹ ይቐትለካ ማለት ኣይኮነን። ከምዚ ኣድቨንቸር እኮ እዩ። ከምዚ ኣብ ስእነት ዘሎ ኣድቨንቸር ይበዝሕ እኮ ካብ ርኽበት። ኣብ ርኽበት ምስ በሊዕካ ምስ ደቀስካ ድቃስ እኮ ይኣብየካ እዩ። ንሕና ግን ይዓጽፈና እቲ ሓምሊ። ጽባሕ ከ እንታይ ከም ዝደለየካ። እቲኦም እኮ ይድቅሱን እዮም። ዝሃብክዎ ኸ፣ ዝኸላእክዎ ኸ፣ ዝሃበኒ ኸ፣ ብለ ኸ፣ ጽባሕ ከ እንታይ ክሓርድ እየ፣ ንመን ክዕድመሉ። ንሕና እዚ ኩሉ ካብ ርእስና ወጻኢ እዩ። ጽባሕ ከመይ ገይረ ካብ ሓምሊ ናብ ቁስጣ ይቕየር። ድሕሪ ጽባሕ ሕጂ ሲ ንገዛእ እቲ ኣድቨንቸር እዩ ማለተይ ሲ እቲ ህይወት ከምኡ እንድዩ። ምናልባት ፍሉይ ኣገላልጻ ካልእ እውን ክህልዎ ክእል፣ ናይ ቃላት ሕጽረት ክህልወና ክእል እምበር ስእነት እውን ኣይጽላእን እዩ ማለት እዩ። ጥሜት ይጽላእ እምበር ስእነት። ትኽክል። ዳሕራይ ስእነት ከመይ ድዩ ዘጽልኣካ መሲሉኪ? ከምዚ ክሳዕ ኣብ ፈተነ ዘእትወካ ስእነት ሕማቕ እዩ። ክሳዕ ተደርቢኻ ከም ጨርቂ ገለ ክትከውን ጌጋ እዩ። ግን 85 ካብ ሚእቲ ህዝቢ ዓለም ስኡን እዩ። ኣብ ጌቶ እዩ ዝነብር። ወላ ኣብ ላቲን ኣሜሪካ ብዝሰምዓ፣ ወላ ኣብ ላቲን ኣሜሪካ፣ ወላ ኣብ ኤውሮጳ፣ ወላ ኣብ ገለ 85 ዓመት ከምኡ እዩ። ስለዚ ብዙሕ ክተስተማስልሲ የብልናን ማለት እዩ። ሓደገኛ ትብሎ ሰብ ከመይ ዓይነት ዝኾነ ሰብ እዩ ሓደገኛ ኢልካ እትወስዶ? ቀናእ ሰብ። ከይፈለጥካዮ ቀናእ ሰብ እዛ ሓደገኛ እዩ። ብኸመይ? ቅንእ ተኾይኑ ሕጂ ቅዱስ ተኾይኑ እቲ ንስኻ ዝገበርካዮ ክገብር ይኽእል ወይ ኣብቲ ንስኻ ዘለኻዮ ደረጃታት ኣበየ ነገራት ጉዕዞ ትጓዓዞ ስነ ጥበባዊ ኩን ነጋዳይ ኩን ሓኪም ኩን ኣብ ካልእ ካልእ ዓውድታት እውን ሃሉ እቲ ቅዱስ ቅንእ ዝበሃል ነቲ ሰብ ብዛዕባኡ ቀኒእካ ንዕኡ እንትመስሎ ንክትመስሎ ተካይዶ ጻዕርታት ኣብ ሓደ ደረጃ ከብጽሕ ይኽእል። ኔጌቲቭ ቅንእ ኣሎ። እቲ ሰናይ ዘይኮነ ቅንኢ። ሕስድና። ሕስድና ዋላ ንበሎ። ከምኡ ዓይነት ሓደገኛ እዩ። ምንታይ ሓደጋ ክውድቐካ ክእል እውን ኣይትፈልጥን። እቲ ከባቢኻ ዘሎ። ካብ ቀናእ ሰውረና እዩ ዘብለኒ ኩሉ ግዜ። ካብ ኩሉ እቲ ዘሕርቐካ ነገር ናይ ቅንእኻ ዘይፍወስ ሕማም ብኻልእ። ኤግዛክትሊ። ሄሎ ጨጎራ። ዮው ፋጨ። ጨጎራ። 120 ቪድዮ ሰዲድካለይ፣ ገና 70 እኳ እዩ ዘሎ። ዋ፣ ኣይትቆርስን ዲኻ እታ? ፋጨ፣ ፋጨ፣ ኩለን ረኣየን እተን ቪድዮ በጃኻ። ብፍላይ ሚካል ፖስት ኢላ ኣላ። ዋ፣ ኣይምልከተንን እዩ ናይ ሚካል። ሚካል ሓጺር ክዳን ጌራ ተሳዕስዐት ንዓይ እንታይ ክገብረለይ? ጨጎራ። ዋ፣ እንታይ ኢኻ ከ ጥዑይ ቪድዮ ዘይትሰደለይ? ዝሙት ጥራሕ። ዋ፣ እንታይ እዩ? እንታይ እየ ገይረካ? እንታይ እየ በዲለካ? ዝሙት ጥራሕ ሰደለይ። መንፈሳዊ ነገር ኣይትሰድድ? መንፈስካ ዳ ይሰለብ። ዋ፣ ጥዑይ ቪድዮ ስደደለይ። ኣታ 10 ተሪፈናኒ ኣለዋ፣ እሰን ክሰደልካ እየ። ሓደራኻ ካብ ኦንላይን ጨጎራ። ከይትወጽእ። ገንዘብ ስደደለይ። ህይወት ከቢድኒ ኣሎ። ገንዘብ ስደደለይ። ህይወት ንዒቓትኒ። ህይወት ብእምኒ እያ ተማስጎኒ ዘላ። እንታይ እየ ክገብረልካ ቲክቶክ? ዘይትሰርሕ። ያ ግደፈኒ። ፋጨ፣ ፋጨ፣ ገንዘብ ኣይትበል። እዚ እኮ ኤሮጳ እዩ፣ ገንዘብ ኣይትበል። ዋ፣ I don't care። እዚ ኸ ኣፍሪቃ እዩ። ሰልዲ እምበር ቪድዮ ይትስደድ። ንዓል ኣቡኽ። ኣይትሕረቕ፣ ኣይትሕረቕ፣ ፋጭቲ፣ ኣይትሕረቕ። ተኽኢልካ ታፕታፕ ጥራሕ ግበር። ዋ፣ ታፕታፕ ግበር። ዋ፣ ኣታ ይንዓል ብድብድ፣ ይንዓል ሸለብ ገለብ፣ ዲስክራሲያቶ። ኣብ ጅም ኣታ ኣንተ ሪኤካ ነረ ብሓቂ ጽቡቅ ጌርካ። ኦ፣ ያ ጅም ገለ ኣትየ ተረጋጊአ ገለ መጽየ። ኣነ እውን ጅም ከይደ። ቸው ፈትየ ብሓቂ። ኣልካ። ቅርጽኹም ሙሉእ ድዩ? ዋይ፣ ዞም ኣይብለን ኣሎ ታሕቲ ኮይኑስ፣ እንተኮይኑስ፣ ቅርጽኽስ ሙሉእ ድዩ ይብለኪ? ነይ፣ ነይ፣ ጅም ገለ ትሰርሒ ኢኺ ምሽ? ያ፣ እግሪ ኣለኒ፣ ኢድ ኣለኒ። ያ። ገንዘብ ከ? ገንዘብ? የብለይን፣ ኣነስ ስቱደንት እየ። ኣታ ሞት ዝያዳይ። ገንዘብ ከሊእ ዶ ደኣ እሞ ኢድን እግርን ከ ደኣ ክኸልኣኪ ዶ ፈጣሪ? ቁሩብ ይሓስብ እንዲ። ቅርጺ ለክርልካ ንሰው እንታይ ክርዳእኒ እንታይ ማለት ከ ከምዚ ቅርጺ ነይ፣ ከምዚ ክብለከስ፣ ከምዚ ሄለን መለስ ዲኺ ስቕ ዋላ እንታይ? ኩሉ ሰብ ጽቡቕ ቅርጺ ኣለዎ፣ ነናቱ ጽቡቕ ቅርጺ ኣለዎ። ናይ፣ እቲ ገለና 8 ብ8 ኢና፣ 4 ብ8 ኮይንና እዚ። ኖ፣ ኩሉ ሰብ ኣምላኽ ዝፈጠሮ ቅርጺ ኩሉ ጽቡቕ እዩ፣ ተዲካ ኣሎ። ሕጂ ንኣብነት ኣነ ሕጂ እዚ ዓርኪ ክሕዝ ተኾይነስ ሃብታም ክኸውን ኣለዎ፣ ሚልዮኔር ክኸውን ኣለዎ፣ ገለ መለ ትብልስ፣ are you dumb? Are you stupid? ኣቦኹ 80 ዓመት ገይሩ ኣሎ፣ ቅርሺ ግን ሓዘ። ኣቦኹ 70 ዓመት ገይሩ ኣሎ፣ ምስ ድኽነት ግን ትኽ ትንፋስ የዕሩኽ እዩ። ስምዒ፣ ቴስታ ጌርካ። ኣብ ብዙሕ ግዜ ኣነ ንስኽን ተረኣኢና ኢና። ኩሉ ግዜ ሲ እደልየኪ ነይረ፣ ኣብ ልበይ ኣቲኺ። ብብዙሕ ነገራት ከኒ ይሓስብ፣ በቃ ድቃስ ዘይብለይ። ወላ ርእየኪ ሲ ከምዚ ምሽ ኣሎ። ኣብ ህይወተይ ዝስምዓኒ ነገራት ብዙሕ ነገራት ኣሎ። ክርእየኪ ከለኹስ ከም ገለ ዝኾነሉ። ግን ነዛ ሰብ እዚኣ ሲ ኣበይ ክረኽባ እየ? ወይ ከ እንታይ ክብላ እየ? ኢለ ዝሓስበሉ፣ ዝሳቐየሉ ብዙሕ ነገር እዩ ነይሩ። That's why ኣነ፣ I don't know፣ ሎማዓንቲ ግዜኣን ሰዓታን ኣኺላ፣ ሎሚ ኣነ ንስኽን ተራኺብና ማለት እዩ። ሎማዓንቲ ከኒ ናይ መወዳእታ መዓልትና ክትከውን፣ እዚ ድሌት ናተይ ማለት እዩ። ካብቲ ተሳቐኽዎ ወይ ከ ካብቲ ዝሓለፍኮ ሲ፣ ክትኣምኒ ወይ ከኒ ክትኣምኒ ዘይኮነ ሲ ክርድኣኪ እየ ዝደሊ ማለት እዩ። ካሊእ ማለት ከረዳእኪ፣ እስኺ በቃ ፍጥረት ናይ ኩሉ ዓለም ኢኺ። ንኩለን ብዙሓት ደቂ ኣንስትዮ ምድሪ ዓለም ተፈጢረን እዮም። ሓደ ጓል ኣንስተይቲ ንዓ ወይ ከ ንዑ ኢሉ ዝፍጠር ማለት እዩ። እስኺ ከኒ ንዓይ ክተፈጠርኪ ኮይኑ ይስማዕ ንዓይ ከም ጣጣ መዓንዱ። ብዙሕ ደላይኺ፣ ብዙሕ ኣፍቃሪኺ፣ ብዙሕ ኢኸ ንዓኺ ዝደልየኪ፣ ግን ካብቶም ብዙሓት ከኒ ኣነ ወሳዲኺ ወይ ከ ኣነ ተመናይኺ ናተይ ምዃንኪ ሲ ልበይ ከምኡ እዩ ዝብለኒ። እዚ ኸ ትዕድልቲ ናይ እግዚኣብሔር ኢለ ዝኣምን ማለት እዩ። ንስኺ ማለት ኣነ ማለት እየ፣ ብዝኾነ ነገር ማለት እዩ። ካርማና ማለት ሲ ናይ ህይወተይ በቃ ኣብ ህይወተይ ሲ ዓቢ ገዛ ሲ ክሰርሖ ነዊሕ ግዜን ቦታን እዩ ዝወስደልካ ንክትነጥቆ ንክትነብረሉ ማለት እዩ። ንስኺ ኸ መንደቕ ናይ ህይወተይ ናይ ልበይ ኢኺ ኣብ ቅድሚ ኣምላኽ። ቃላት ክሓጽረኒ ንዓኺ ክገልጸኪ ኣይክእልን እየ። መግለጺ ከማን የብለይን። ናይ መወዳእታ ኢኺ። ካድሮ ማለት በቃ ክትነብሪ። በለ ጽንሒ። ወዲ ሃይለ፣ ሃይለ መስከብ ከም ዝወለደ ንሓፍትኺ ከጥንሰ። መን እኒ? እዚ 44 ነጥቢ ጌርካ ኣቐምጥያ ኢኺ። ኣብ ዘለታ ቦታ ኣቐምጥያ ኢኺ። ተረዲኽኒ? ንሓፍትኺ ኣነ ተዘይጥኒሰያስ ኣነ ሓሳዊ ኢልኪ ትጽውዕኒ ኢኺ። ኣንታ ክዳን ንሳ ንዓ ጉዳይ ኣይኮነን። እዋ ኣነ ጥንሲ፣ ጥንሲ፣ እንታይ ይኽእል ጥንሲ እንድሕር ከስዲደስ? ከምዚ ኢልካ ወሪድኒ ንዓካ ተጸልመኒ፣ ክትደፍር ኢኻ ኣደ። ከጸልመኪ ኣይኮነን። ዋ፣ ገልዳም ኣበይ ነበረት በጊዕ ወደይ እዚኣ ገጻ ትከወል ድህልቲ። ድህልቲ ወድህልቲ። እንታይ ኢለ ክጸልመካ? ንዓ እንታይ ትጽለም ኣለኪ? ጸላም እንዲኺ ብዓንተቡ። እንታይ ትጸልም ኣለኪ ከጸልመኪ ንዓኻ ኣነ? ወዛል፣ ከርእየኪ እየ ግን። ከርእየኪ እየ። ወይ ንዓኺ ወይ ንሓፍትኺ ከጥንሰክን እየ በሊ። ኣነ ወዲ ሃይለ፣ ኣነ ዘዝለገበኒ ሰብ ክብድለኒ። ደቂ ሓራም፣ ገጽክን ትከወል፣ ድሁላት። ናይ ምንታይ ዲኺ ጥንሲ ከስድዳ እንዳ ተጠኒሰ እንዳ ኣበይ እሞ? ኣደይ ከማን ዕልል ኢላ ትቕበሎ ኣነ። ዕልል እንዳበለት ዕልል። ብሸውዓተ ኢዳ። ጓልታ ገልዳም። ገልዳሞ ገልዳም። ክተጸልመኒ እንታይ ከጸልመልኪ? ብራቴለ ገርኪ ደዊልክለይ እንዲኺ እንታይ ከጸልመልኪ? እንታይ ገርክኒ ከጸልመልኪ? ደዊልክለይ እኮ ኢለካ ኣነ። ብራቴለ ገርክስ ብጉሩብ ደዊልኪ። እንታይ ጸገም ኣለዎ እዚ? እንታይ ምጽላም ድዩ እዚ? እዚ ኣብ ህይወትካ እንታይ ምርኣይ ይሕጉሰካ? ያው ህይወተይ ኣነ ብጣዕሚ ገጅፍ ማዕኮር ዘለዋ ጓል ሰበይቲ ምርኣይ ንዓይ የሐጉሰኒ ብስነ ዓለም። ዋይ እኒኤኻ ምጸእቲ ዓለም። ዓብዪ ማዕኮር ዘለዋ ጓል ሰበይቲ በቃ ልዕሊኡ ዝያዳ ዘሐጉሰኒ የለን። ገጅፍ ማዕኮር ዘለዋ ጓል ሰበይቲ ብጣዕሚ ላይክ እየ ዝብል ኣነ ላይክ። ኦኬ፣ ተሃልየን እሞ እንታይ ስልክኻ ሃበኒ እሺ፣ ምናልባት ነዚ ቪድዮ ዝሪኣ። ዋ፣ ኣንሳ እንተሃልየ እንዳ ወዮ ገይርዎ እንታ፣ ኣንታ ፈጣሪ። ብስር በትር ገጅፍ ገዚፍ ማዕኮር ዘለዋ ጓል ሰበይቲ ብጣዕሚ እየ ኣነ ዝፈቱ። ኣብ ሰፈርና ከይተረፈ ተንበርኪኸ እየ ዘሕልፈ፣ ኢደይ ንላዕሊ እየ ዝብ ኩሉ ግዜ ማለት እዩ። በስመ ኣብ። ያው ስልከይ ከዓ፣ ስልከይ ድማ ክህበካ። 09 14 74 31 52። ኣይዋ፣ ክብልዐለይ፣ ክብልዐለይ። ኣብ ኣዲስ ኣበባ ዝርከቡ ጸለውቲ ዝበሃሉ ሰባት ምእሳር ተጀሚሩ። ኣርቲስት ዳንኤል መለስ ጥራሕ ኣይኮነን እውን ኣብ ትሕቲ ቀይዲ ውዒሉ ዘሎ፣ ካልእ ኣርቲስት እውን ከም ዝተኣሰረ በጺሕና።